ኦኬ ጋይስ፣ እሞ እዚኣ ክንቅጽላ ኢና። እዛ ናይ ፍላይት ከመይ ጌርካ ቸክ ትገብር፣ ከመይ ጌርካ ትኬት ትቆርጽ። እዚኣ ኸዓ ሓንቲ ሳብ ክዕለኩም እየ። እዚኣ ኣነ መብዛሕትኡ ግዜ እጥቀመላ እዛ ቺፕ ፍላይትስ እያ። እዚኣ ማለት እዩ። ቺፕ ፍላይትስ እዚኣ ሪኢኹም ኣለኹም። ኖርማል ኣብዚኣ ቺፕ ፍላይትስ ኢልካ እንድሕር ደኣ ሰርች ጌርካያ፣ እዚኣ ኣላትኩም፣ እዚኣ ኦር እዚኣ ማለት ቺፕ ፍላይትስ፣ እቲኣ ዌብሳይት እዚኣ እያ ትመስል። ሕጂ ኦኬ፣ ሶ ነዚ ሕጂ መጀመርታ ፍሮም እብል ኣሎ፣ ቱ ካብታ ዝደለኻያ፣ ደሓን ቸክ ክገብር እየ። ካብ ኒውዮርክ ንበላ ወይ ከዓ ኒውዮርክ፣ ኒውዮርክ ናብ ኣዲስ ኣበባ፣ ኣዲስ ኣበባ ኢትዮጵያ። ኦኬ፣ ፍሮም ትብል ኣብዚኣ ካብታ ትብገሰላ ዘለኻ ማለት እያ። ቱ ትብል ከዓኒ እታ ትኸደላ ዘለኻ ከተማ ማለት ትጽሕፍ ኣብዚኣ። እዚኣ ሕጂ ራውንድ ትሪፕ ወይ ከዓ ዋን ወይ ራውንድ ትሪፕ መኸይድን መምለስን ማለት እዚኣ ቸክ ትገብር። ሓንቲ ግዜ እንድሕር ኮንካ ትቆርጽ ግን እዚኣ ማለት እዩ። ሕጂ ራውንድ ትሪፕ ንግበራ። ሽዑ ዕለት ኣብዚ ክነእቱ ኢና። ዕለት ከምዚ ደስ መጻካ ካብ ማለት መጀመርታ ካብ መኣስ ኢኻ ክትከይድ ትደሊ? ኦኬ፣ ጁላይ 26 ንበላ። ኣብዚኣ ኸዓ ሪተርን ከዓኒ፣ ሪተርን ዴት ማለት እዩ። መኣስ ኢኻ ክትምለስ? ኦኬ፣ ኦገስት 26 ንበላ። ሽዑ እዚ ዋን ኣዳልት ኢኮኖሚ ይፈላለ። ሕጂ ዋን ኢኮኖሚ ዝበሃል ኣሎ፣ ቢዝነስ፣ ፈርስት ክላስ ገለ ዝበሃል ኣሎ፣ እንዳኸበረ እዩ ዝኸይድ መብዛሕትኡ ግዜ። ሕጂ ኢኮኖሚ ኢና ክንብል ዘለና። እታ ዝሓሰረት ኢኮኖሚ እያ። እንደገና ኣብዚ ከዓኒ ኣዳልት ዝብል ዘሎ ሓደ ሰብ ዲኻ ትውስኽ፣ ክልተ ሰብ ተኾንካ፣ ቆልዑ ተለዮምኻ ኣብዚ ትገብር ማለት እዩ። ሲኒየርስ ከዓኒ ማለት ኣረግቶት ማለት ካብ 65 ዕድመኦም ንላዕሊ ማለት እዮም። ሕጂ ኣብዚ ኦፕሽንስ ኣለካ። ኣብዚ ከዓ ላፕ ኢንፋንት ዝበሃል ከዓ ካብ 2 ዓመት ንታሕቲ እንተሊካ ማለት እዩ። እዚ ከዓ ስለዚ ኩሉ እቲ ናቱ ዋጋ ስለ ዝፈላለ ኣብዚ ትመርጽ። ሕጂ ደሓን ሓደ ሰብ ከም ዝኸይድ ዘሎ ጌርና ንሕሰቦ ኣብ ኢኮኖሚ ማለት እዩ። ፋይንድ ዲልስ ትብላ እዚኣ። ኦኬ። ስለዚ ሕጂ ቸክ ትገብረልና ኣላ ማለት እዩ። I think እንታይ ይጠበቅ፣ I don't know። ኦኬ፣ ብሓድሽ ክምለስ እየ። ኦኬ፣ እንታይ ኣድቨርታይዝመንት ሓደ ግዜ ስለ ዝጸንሕ። ኦኬ፣ ሕጂ እዚ ምስ ኣምጸትና ካብዚ ኢና ንመርጽ። ኢማሬት ነወዳድር ማለት እዩ። ሕጂ እዚኦም ዝተፈላለየ ዓይነት ፍላይት ዝህባ ኣካላት ኣለዋ ማለት፣ ዝተፈላለያ ማለት። ሕጂ ኢማሬትስ፣ ኤክስፔድያ፣ ጃስቲፋይ ኮም። ሕጂ ናይዚኣ ሕጂ ቪው እንተኢልናያ ናይ ኢማሬት ጥራሕ ክተምጻልና እያ ማለት እዩ። ኢማሬትስ ትህበና፣ ብኢማሬትስ ክንከይድ ንኽእል ኢና። ናይ ኢማሬትስ ጥራይ ኩለን እዚአን ሲ በበይነን እየን። ብኢማሬትስ ክትከይድ ትኽእል፣ ብኤክስፔድያ፣ justify.com ዝበሃል ኣለዉ፣ ቺፖኤር ዝበሃል ኣሎ፣ ፍላይት ሃብ ዝበሃል ኣሎ። ብምሉአን እዚአን ዋን ትራቨል፣ ብምሉአን እዚአን ቸክ ክትገብረን ትኽእል ኢኻ። ሕጂ መጀመርታ እዛ ኢማሬትስ ቸክ ጌርና ኣለና። ኦኬ፣ እቲ ዝሓሰረ ክተምጻልና እዩ ማለት እዩ። ኢማሬት ሕጂ ካብ ኒውዮርክ ተበጊስካ እታ ኣዲስ ኣበባ ኢላትና ኣላ። እዚ ኩሉ እቲ ኢንፎርሜሽን ንሕና ዝሃብናዮ ማለት እዩ። ሕጂ Lowest price for all passenger 1547 ኢላትና። ሪኢኹማ? ኦኬ። ኦኬ፣ ሕጂ እዚ ሕጂ ክትከይድ ማለት እዩ። እዚ ሕጂ ካብዚ ክንመርጽ ማለት እዩ። Lowest price ንሓደ ሓንቲ ግዜ ማለት እዩ። ተደማሚሩ እዩ ሽዑ 1547 ዝመጽእ ዘሎ። ቸክ ክንገብራ ኢና። ንኣብነት እዚኣ እንተመሪጽና 447 እያ ዝተሓተት። እዚ ቢዝነስ ክላስ እዩ፣ ረእይዎ። 3000ን ገለን እዩ ዘሎ፣ እዚ 10,000 ኣየድልየናን እዩ። ሕጂ እዚኣ ዝሓሸት ኢልና እንተመሪጽናያ፣ ኦኬ። ቸክ ባጀት፣ ካሪ ኦን ባጀት፣ ዝኾነ ነገር ከምዚ ማለት እዩ። እዚኣ ሕጂ እታ ዝሓሸት 447 ማለት እዩ። ኦኬ። እዚኣ ሕጂ እዚኣ ንምረጽ፣ ቸክ። እዚኣ ዋን ወይ መሪጽና ኣለና። ካብኡ ካልኣይቲ ከዓ መምለሲ ማለት እዩ። ካብ ኣዲስ ኣበባ ንJFK ከዓ ክንመርጽ ኢና ሕጂ። ኣዲስ ኣበባ ቱ JFK ማለት እዩ፣ ንኒውዮርክ ማለት እዩ። መምለሲ ሕጂ ማራ ከቢሩ። እዚኣ ዝሓሰረት ማለት እዩ። ብጣዕሚ እዩ ክቡር ዘሎ ኣጋጣሚ። እዚኣ ኢና ክንመርጽ ማለት እዩ። ዝሓሰረት እሳ እያ ዘላ። እዚኣ ሕጂ የለን፣ እዚኣ ኢላትና። ሓንቲ መረፅ ዘላትና እዚኣ እያ። እዚኣ ሕጂ ኣብታ መጀመርታ መኸየዲ መሪፅና እዚኣ ኸ። ስለዚ ተደማሚሩ 1500 ገለ መፂእ ዘሎ ማለት እዩ። ሽዑ መሪፅና ኣለና፣ 1546 መፂኣ ኣላ። ኮንቲኒዩ ንብላ ኣብዚኣ ማለት እዩ። ኦኬ። ኦኬ፣ እዚኣ ሕጂ ኮንቲኒዩ ምስ በልና እያ ኩሉ ሰዓታትና ገለገለ ክተርእየና እያ። ኣብዚ ሕጂ ከምዚ ቦርሳ ሕጂ 50 ፓውንድ እዩ ዝፍቀደልና፣ ክልተ ቦርሳ ይፍቀደልና እዩ። ሓንቲ ናይ ላፕቶፕ ኣብ ዝባንና፣ ኣብ ኢድና ከዓ ሓንቲ ሓፃር ኣላ። እዚአን ይፍቀዳልና ማለት እዩ። ሓንቲ ቦርሳ ንስከማ ንኽእል ኢና ኣብ ሕቖና፣ ከምዚ ናይ ላፕቶፕ ገለ። ክልተ ዓበይቲ ቦርሳ ናይ ክዳውንቲ ናይ ገለ ክልተ 50 ፓውንድ ክኸውን ኣለዎ። 50 ፓውንድ ማለት እያ። እዚኣ 50 ፓውንድ፣ እዚኣ 50 ፓውንድ። ሓንቲ ከዓ ንእሽቶ ከዓ ትጎታ ከዓ ኣላ፣ ሓፅር ዝበለት ትርኢኹም ተኾንኩም፣ ንሳ ከዓ ትፍቀደልካ ማለት እዩ። ኩሉ ኩሉስ ኣርባዕተ ዓይነት ገለ ሒዝካ ክትከይድ ትኽእል ኢኻ። ስለዚ ካብ JFK እዚ ሰዓታት ገለ ገለ ይነግረካ፣ 12 hours 30 minutes ዝብለካ ኣሎ ንክትከይድ ማለት እዩ። ኦኬ። ናን ስቶፕ ይብላ ኣሎ። ሽዑ ናበይ እያ ትኸይድ? ንዱባይ እያ እዚኣ። ካብ JFK ንዱባይ እያ። ዱባይ ሕጂ 12 hours 30 minutes ይብላ ኣሎ። ይነግረካ ኩሉ ሰዓታት። ካብ ዱባይ ከዓ ንኣዲስ ኣበባ። እዚ ከዓ 4 hours 5 minutes። ሕጂ ኩሉ እቲ ሓበሬታ ይነግረካ ማለት እዩ። ብየነቲ ኤርክራፍት ከም ትኸይድ፣ እዚኣ ቁፅሪ ናይታ እዩ። ናን ስቶፕ ምዃና ከየዕረፈት ማለት እዩ። ትኺላ እያ ትኸይድ። ኦኬ፣ እዚ ኩሉ እቲ ሓበሬታ ይነግረካ። እዚ ሕጂ ንኣዲስ ኣበባ በፂሕካ ኣለኻ ማለት እዩ። ካብ ኣዲስ ኣበባ ከዓ ንዱባይ ኢኻ ትብገስ። ዕለት ይነግረካ ኣሎ፣ እዚ መዓስ ምዃኑ ገለ ኩሉ ነገር ማለት እዩ ዝነግረካ። ሽዑ መወዳእታ፣ ኦኬ፣ መወዳእታ ሽዑ ኣብ ምኽፋል ኢና ክንከይድ። ስለዚ ኩሉ ዲቴይል ይነግረና ኣሎ። ኦኬ። እዚ ካልእ እዩ። እዚ ናይ ቢዝነስ ክላስ ገለ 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 እዩ፣ ደሓን ኣየድልየናን እዩ። ኦኬ። እዚ ሕጂ ዋን ፓሰንጀር በቃ፣ that's it፣ 1546። ኢልና ማለት እዩ። እዚኣ ኢና ንኸፍል። ሽዑ ኮንቲኒው ምስ በልና ኢና። ኦኬ። ናብቲ ናይ መኽፈሊ ቦታ ክትወስደና። እዚ ሕጂ ብክሬዲት ካርድ ኢኻ ክትከፍሎ ማለት እዩ። እዚ ሕጂ እዚ ከምዚ ዓይነት ሜምበር ኣለካ ድዩ ገለ ኣለካ፣ ሜምበር ተኾንካ የስ ትብሎ፣ ኖ ትብሎ ማለት እዩ። ኣብዚ ታይትል ተሊካ ሚስተር ትብሎ ትኽእል ኢኻ። ፈርስት ኔምካ ገለ ላስት ኔምካ ትጽሕፍ ኢኻ። እዚ ኖርማል ክትገድፎ ትኽእል ኢኻ፣ ሓንቲ ስለ ዘይብልካ ክትገድፎ ትኽእል ኢኻ። እዚ ስለ ዘይብልና ግን ናን ክትብሎ ትኽእል ኢኻ፣ እንተዘይብልካ ማለት እዩ። እንደ ይኮን ዴት ኦፍ በርዝ ግድን ክትጽሕፈላ ኣለካ፣ መኣስ ዴት ኦፍ በርዝ ናትካ። ኮንታክት ዲቴይልስ፣ ፓሰንጀር 1 ኢልካ ሞባይል ናምበርካ ክትጽሕፈላ ኢኻ ማለት እዩ። ኣብዚ ክትጽሕፈሎም ኢኻ ማለት እዩ። ኦኬ፣ ኣብዚ ኢሜይልካ ትጽሕፍ ሪኳየርድ እዩ። ኦኬ፣ ሽዑ ምጽሓፍካ እዚ ኩሉ ናይ ኮንታክት ገለገለ እዩ ነይሩ። ያ፣ ስለ ዘይጸሓፍኩ ኣይትሕልፈንን እያ። ሕጂ ካብዚ ምስ ጸሓፍካ ኩሉ ምስ ወሃብካዮ ናብ ፔይመንት ክትሕልፈና እያ ማለት እዩ። ስለዚ ኣነ ሕጂ ናብ ፔይመንት ክሓልፍ ኣይክእልን እየ። እዚኣ ሕጂ ናይ ኢማሬት ጥራሕ ኢና ርኢና ዘለና። ሕጂ ከምኣ እንዳገበርካ ቸክ ትገብረን። ኤክስፔድያ ደሓን መብዛሕትኡ ኣነ ጥቀመላ እዛ ቺፖ ኤር ፈትዋ እየ። እዚኣ ንርኣያ። ሜቢ ካብኡ ዝሓሰረ ክኸውን ስለ ዝኽእል ማለት እዩ። ኦኬ፣ ሕጂ ከምዚኣ ጌርካ ንኩለን እዚአን ክትበጽሐን ትኽእላ ብሓደ እዛ ዘርኣኹም ማለት እዩ። ስቕ ኢልካ ቸክ ትገብር። ሕጂ እቲ ነናተን ፎርማት ግን ዝተፈላለየ እዩ። ሕጂ ናይዘን ቺፖ ኤር ናይ ኤማሬትስ ርኢኹማ ኣብ ክልተ ክልተ ጸኒሓ መኸየዲ ትመርጽ፣ ዳሕራይ ከዓ መምለሲ ትመርጽ። ናይ ቺፖ ኤር ከምኡ ኣይኮነን፣ ካልእ ዓይነት ክስታይ እዩ ማለት ፎርማት እዩ። ብሓንሳብ ኢኻ ትመርጾ። ሕጂ ከርእየኩም እየ። እዚኣ ሕጂ ትደልየልና ኣላ ማለት እዩ። ክሳብ እዚኣ ትውድእ ክንጽበያ ኣለና። እቲ ዝሓሰረ ክተርእየና እያ። ሕጂ እንድሕር ርኢናሲ 1185፣ ኣብዚ ክንደይ ኢና ነርና? ኣይ፣ ናይ ኤማሬትስ ክንደይ ኢና ነርና? 1500 እንዲና ገለ፣ I don't know። ረሲዐ ከማን። እስከ ደሓን ቸክ ክገብራ እየ እምበር። I don't know፣ ካብዚ ዝበዝሕ ኮይኑ ሰሚዑኒ። እዚኣ ሕጂ ጌና ኣይወደእትን ዘላ፣ ንጽበያ ማለት እዩ። ኣብዚ ራውንድ ትሪፕ ምዃኑ ቸክ ንገብሮ። ዋን ዌይ፣ ሓደ ሓደ ግዜ ማልቲፕል ሲቲስ ዝብል ኣሎ። ማልቲፕል ሲቲስ ከዓኒ ንኣብነት ካብዚ ንዱባይ ትኸይድ እሞ ካብ ዱባይ ከዓ ንኢትዮጵያ ትኸይድ ትኾንካ ማልቲፕል ሲቲስ ትብላ ማለት እዩ። መዲኹምኒ? ንኸምኡ እዩ ማልቲፕል ሲቲስ ማለት እዩ። ኦኬ። ኦኬ፣ 1500 ርኢኹም? እወ፣ 1500 ነይራ ምሽ ናይ ኢማሬትስ። እዚኣ ግን 1100 መጺኣ ኣላ። 1185 እዚኣ ትሓስር ማለት እዩ። እዚኣ ሕጂ ሓንቲ እያ። ከምዛ ናይ ኢማሬትስ ክልተ ግዜ ትመርጽ ኣይኮንካን ማለት መኸየድን። እዚ ቶታል እዩ ዘርእየካ። ኣብዚ ግን መኸየዲ ትመርጽ፣ ዳሕራይ ከዓ መምለሲ። ንኣብነት እዚኣ እንድሕር መሪጽካስ ሽዑ ከዓኒ፣ እዚኣ ምስ መረጽካ ሽዑ ከዓ መምለሲ ኢኻ ትመርጽ። ሕጂ ተደማሚሩ ሽዑ 1500 ኮይኑ ትብለካ ማለት እዩ። 1500 ገለን ኮይኑ ማለት እዩ። እዚኣ ግን 1100 መጺኣትና ርእይዋ። ሕጂ ኣብዚ ሕጂ ዕለታት እንዳቐየርካ ገለ ገለ ክትፍትን ኢኻ ማለት እዩ። ዕለት 26 ጌርና ነርና፣ እስከ 25 ንግበራ። ሽዑ መምለሲ ከዓኒ ኦገስት 26 ክንምለስ ዋላ 27 ንግበራ። ሜይቢ ክጎድል ይኽእል እዩ። ከምዚ እናገበርካ ቸክ ትገብር ማለት እዩ። ኣይ ሆፕ ደሓን እያ። ካልኣይቲ ዝጥቀመላ ዌብሳይት ከዓ ክርእየኩም እየ። ሕጂ ጌና ኣይወደትን ዘላ፣ ትደሊ ኣላ ማለት እዩ ጌና። ያ። ያ፣ ዋላ ናይ ሓንቲ መዓልቲ ክቀያየር ይኽእል እዩ። ያ፣ 1152 መጽያ። ኣብዚኣ ሕጂ፣ ቅድሚ ሕጂ 1180 ገለ መጽያትና ነይራ። እዚኣ ኸዓ፣ ያ፣ ሽዑ ሰለክት ትገብራ ነዚኣ። ኦኬ። እዚኣ ሰለክት ምስ ገበርካ፣ የርእየና ኣሎ ብርእዮ። ሕጂ ካብ ኢጂፕሽን ኤር እያ፣ ኢጅፕት ኤር እያ ትብል እታ ኤር ማለት እዩ። ፍላይት 986 ገለገለ ብላ ኣለና። እዚ ሕጂ ኣብ ክቕየር ይኽእል እዩ። ኖርማል ግን ኣብ መጀመርታ እታ ቲኬትካ እዚኣ ሒዝካ ትኸይድ ምሽ፣ ቀያየር ግን ይኽእል እዩ። ንካይሮ፣ ብካይሮ ገይራ እያ ትኸይድ እዚኣ ሕጂ። ኒውዮርክ ንካይሮ፣ ካብ ካይሮ ንኣዲስ ኣበባ ትኸይድ ብለና ኣሎ ማለት እዩ። ሕጂ ኣብዚ ንህለ PM፣ 6 PM ናይ ምሸት እያ ትኸይድ። ካብኡ ኣዲስ ኣበባ ከዓ፣ ኣዲስ ኣበባ ከዓ ሰዓት 4 ትብገስ ናይ ንግሆ ማለት እዩ። ሰዓት 3 PM ከዓ ኣብዚ ኒውዮርክ ትኣቱ ብለና ኣሎ። ሕጂ ኣብዚ ሽዑ ስምና ገለ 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 ክንጽሕፍ ኢና ማለት እዩ። ሕጂ ኣነ ኣጋጣሚ መሊኤ ስለ ዝጸናሕኩ እዩ እዚ ዝረአ ዘሎ። It's okay. No worries. ስለዚ፣ ኦኬ። ኦኬ፣ ሕጂ፣ ኦራይት፣ እዚኣ እንታይ ንገብር ሽዑ? ኣብዚ ሕጂ ፓስፖርት ናምበርና ክንጽሕፍ ኢና ኣብዚ። Issue date, expiration date, issue city, issue country ክንጽሕፍ፣ እቲ ኢሹ ዝገበረትና ኣብቲ ፓስፖርትና ኣሎ እዚ ኩሉ ማለት እዩ። ናምበር፣ ኣብ ፓስፖርት ናምበር ኣለና፣ ኢሹ ዴት፣ ዕለት ኢሹ ዴት ዝኾነትላ፣ ኤክስፓይሬሽን ኣብኡ ጸሓፍ እዩ። እታ ሲቲ ከዓ ንጽሕፍ ኣብዚ ማለት እዩ። እታ ኢሹ ሲቲ ዝተገብረልና ማለት እዩ። ኩሉ ዝምጽሓፍናዮ፣ that's it። እዚ ሕጂ እቲ ኤርላይን እያ፣ እተን ፍሉያት ኤርላይን ስለ ዝኾና ይሓታ፣ ከምኡ ስለ ዝሓታ እየን። ስለዚ ካልእ፣ ኣብዚ ሕጂ ሲት ክንመርጽ ንኽእል ኢና። ሕጂ ኣብዚ ይነግረና እዩ፣ ዝተመርጸን ዘይተመርጸን ኣሎ። እዚ ፌቨሬት ሲት፣ ኣቬይላብል ሲት፣ እዚአን ሕጂ እዚ ከምዚ ኣቬይላብል እዩ፣ እዚ ከዓ ፌቨሬት ሲት፣ ገንዘብ ግን ይውስኽ ማለት እዩ። እዚ ከምዚ ዓይነት ግን ዝተመርጸ እዩ ማለት እዩ። ካብዚ ሕጂ ንኾነ ንመርጽ። ሕጂ እዚ ፌቨሬት ሲት እንድዩ፣ ሜይቢ ክብር ክብል ይኽእል እዩ ማለት እዩ። እዚአን ተመሪጽካ ግን ኖርማል ክኸውን ይኽእል እዩ። ሕጂ ከምኡ ነገርና ንመርጽ። ምስ ወዳእና ቁሩብ ወሲኻ ማለት እዩ። ሕጂ እዚ I think, I don't know፣ ናይ ምንታይ ናይ ናታ ሽዑ እዚ፣ ኤር ቲኬት ኣብዚ ሽዑ እንታይ ንገብር? እቲ ፔይመንት ሜተድ ማለት እዩ። ብምንታይ ሜተድ ኢና ክንከፍል ደሊና ዘለና? እንታይ ሽሙ ንገብር? ንጽሕፍ ማለት እታ ፔይመንት ሰለክት ጌርካ፣ ቪዛ እንተኾይና፣ ማስተር ካርድ እንተኾይና ካርድኻ ትጽሕፍ፣ ክሬዲት ኦር ደቢት ካርድ ድያ ኣብዚ ትጽሕፈላ፣ ካርድ ሆልደር ኔም ካ ትጽሕፈላ፣ ኤክስፓይሬሽን ዴት፣ ካርድ ቨሪፊኬሽን፣ እዚ ኩሉ ትጽሕፈላ ማለት እዩ። ካብኡ ቢሊንግ ኤንድ ኮንታክት ኢንፎርሜሽን ዝብል ኣለና። እዚ ኣጋጣሚ ናተይ ኢንፎርሜሽን ስለ ዘሎ ደሓን ኣይርእየኩምን እየ። ኢንፎርሜሽን ኩሉ ምጽሓፍና ሽዑስ በቃ ኔክስት ምስ በልናያ ፕሮሰስ ትገብረልና ማለት እዩ። ስለዚ እዚአን ከምዚኣ እናገበርና ኩለን ንፍትነን ንኽእል ኢና። ዕለት እንዳቀየርና፣ እዚታት ከዓ እንዳቀየርና፣ እዚ ዝተፈላለያ ኤርላይንስ ስለ ዝኾና እዚአን፣ ነዚአን እንዳቀየርና ንፍትና ማለት እዩ። ከምዚኣ ጌርና ከምዛ ዘርኣኹም ቸክ ንገብር ማለት እዩ። ካልእ ዝጥቀመላ ኣነ እንታይ ኣላ? ስካይ ስካነር፣ ስካይ ስካነር ትበሃል ኣላ። እዚኣ ከዓ ከምኡ እዩ። ንኣብነት ካብ ዳላስ ዱባይ እንድሕር ከይድካ ሰርች ፍላይት ኢልካ፣ ዕለት ሂብካ ልክዕ ከምታ ዘርኣኹም ማለት እዩ። ኦኬ፣ ኣብዚ ሕጂ ከምጻልና እዩ። ሕጂ ይፈላለዩ ካብ፣ ኩሉ ንፍትኖ ማለት እዩ። ብዝተፈላለየስ ንፍትን፣ ናይቲ ዝሓሰረ ሽዑ ንወስድ ማለት እዩ። እዚ ሕጂ ቺፐስት ትብለና ኣሎ፣ 1129። ሕጂ ኣብዚ ሕጂ ንቕይሮ ንኽእል ኢና። ንዱባይ ኢለያ ዘለኹ፣ ንኣዲስ ኣበባ ስለ ንገብር ነበርና፣ ንቅይራ ንኽእል ኢና። ኣብዚ ክንቅይራ ኢና። ኦኬ፣ ካብዚ ሕጂ ኒውዮርክ ንሱዳን ንበላ፣ ንኢትዮጵያ ባ፣ ኣዲስ ኣበባ። ኦኬ፣ ካብ ዕለት ክንደይ ኢልና? 26 ክሳብ ኦገስት 29 ንበላ ንኣብነት። ቸክ ንገብር። ኦኬ፣ ሰርች ትገብረልና ኣላ፣ ንጽበያ ማለት እዩ። 1100 ገለ ተረኺብና ኣለና ማለት እዩ፣ ዝሓሰረ። ሕጂ ንሪኦ ማለት እዩ። ዕለት እንዳቀየርና ገለ ንሪኦ ማለት እዩ። ሶ፣ ከምዚታት እዩ ዝመስል። 1200 ኣብዚ ንህለ፣ ያ፣ ኣይ ቲንክ ገና ኣይወደእትን ዘላ። ኦኬ። ያ፣ ቤስት ማለት እዩ፣ 1259 ረኪባትና እዚኣ ኸ ማለት እዩ። ከምዚኣ ጌርና ንደሊ። ሶ፣ 1259 ሕጂ እዚኣ ማለት እዩ። እዚኣ ሕጂ፣ ኦኬ፣ ቸክ ንግበራ። ኦኬ። ሪዘርቬሽን፣ ኦኬ። ካብኡ ሕጂ ኣውትባውንድ፣ እዚኣ ሕጂ ኣውትባውንድ ማለት እያ፣ እዚኣ ኸ ሪተርን ማለት እዩ። ኦኬ። እዚአን ዝተፈላለያ ኤራት እየን። ቹፕ ኤር ገለ ብላ ኣሎ። ሶ፣ ኦኬ፣ ዝኾነት ካብዚአን ንመርጽ ማለት እዩ። በታ ዝደለናያ ኩሉ ሓደ እዩ። እቲ ዋጋ the same 120። እዚኣ ዝሓሰረት በያማ ዛላ እዚኣ ንመርጽ። ኦኬ። ኦኬ፣ 1258 ማለት እዩ። ገና ናብኡ ስታይ ክገብረልና ኣላ ማለት እዩ። ተምጻልና ኣላ ናብቲ ሕጂ ኩሉ ኢንፎርሜሽንና ነእትወሉ ማለት እዩ። ወዘነ። ያ፣ ሶ፣ ሽወያ እቲ ኮኔክሽን ኣጋጣሚ ጽቡቕ የለን። ያ፣ ሕጂ ምጽያትና ኣላ። ኣብዚ ሕጂ ሚድል ኔም ኣለና ኣሎ፣ ፋሚሊ ኔም፣ ላስት ኔም ማለት ዴት ኦፍ በርዝ፣ እዚ ሬድረስ ናምበር ኦፕሽናል እዩ፣ ወላ ሓንቲ ኣየድልን። ፍሪኩወንት ፍላየር እዚኣ የብልናን፣ ወላ ሓንቲ ኣይንገብሮን ኢና ማለት እዩ። ስለዚ እዚ ምስ መላእና ኔክስት ምስ በልናያ ናብቲ ሓደ ክሕልፈና እዩ። ስለዚ ኣነ ሕጂ ስመይ ገለገለ ክጽሕፍ ኣይደለኹን። ከምኡ ጌርና ኔክስት ኔክስት ዳበልና ዘ ሴም እዩ ማለት ከምታ መጀመርታ ዘርኣኹም ማለት እዩ። ኦኬ፣ እዚአን ሕጂ ንኢንተርናሽናል ፍላይት ማለት እዩ፣ ናብ ካልእ ዓለም ክንገሽ፣ ካብ ኣሜሪካ ናብ ካልእ ዓለም፣ ናብ በዓል ኣፍሪቃ፣ ናብ በዓል ኤውሮጳ ማለት እዩ። ኣብዛ ዓዲ ከዓኒ ኣብ US ከኣ እዚኣ ከኣ ኣላ፣ ጉግል ፍላይትስ። እዚ እውን ኣሎ፣ ካብ ዳላስ ናብ ኒውዮርክ ተይልና ሕጂ እዚኣ፣ ኣይ ቲንክ እዚኣ ከም ዝረኣኹ ኣነ ክቡር ኢሉ እዩ፣ እዚ ናይ ጉግል ፍላይት። እዚኣ ሕጂ ጥቀመላ ኣነ ኸዓ ሰርች ገብረላ እዛ ጉግል ፍላይትስ ማለት እዩ። ኦኬ፣ እንታይ ኣምጺኣትና? እዚ ሕጂ 282 ማለት እዩ። 306 ገለ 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 ማለት ካብዚ ካብ ዳላስ ንኒውዮርክ ማለት እዩ። ሶ፣ ካብ ሂውስተን ንበላ ናብ ፍሎሪዳ፣ ታምፓ ፍሎሪዳ ንበል። ኦኬ፣ እዚ ዕለት ዳሕና ኣይቅይሮን እየ። ኦኬ፣ እንታይ ኣምጺኣትና? 141 ረእይዋ፣ ራውንድ ትሪፕ። ስለዚ ሕሱር ኣሎ መስለና። ኣይ ቲንክ ካብ ላስ ቬጋስ ከ፣ ላስ ቬጋስ ኩሉ ግዜ ሕሱር እንድዩ። እስከ ላስ ቬጋስ ክንሓታ ኢና። ላስ ቬጋስ እዚኣ ከቢራ። ላስ ቬጋስ 223። ሶ ከምዚ እናበርና ቸክ ንገብር ማለት እዩ። ስለዚ ንለኩም ያ ስቶፕ 223 ኢልና ኣሎ። ያ ጆርጅያ ቡሽ ኢንተርናሽናል ኤርፖርት በቃ እዚ ማለት እዩ። ኦኬ፣ ሰሌክት ምስ ገበርካ ኣብዚ ተምፀካ፣ ኣብዚ ሽዑ ኢንፎርሜሽንካ ተእቱ ማለት እዩ። ኢንፎርሜሽን ኢልካ እቲኻ ሽዑ ኮንቲኒ ትብላ ከምዛ ዝበልኩም ማለት እዩ። ኩሉ ነገር ምስ ኣእተኻ that's it፣ ተሕልፈካ ማለት እዩ። ናብቲ ክፍሊት ተእትወካ። ምስ ከፈልካ ትኬትካ ተሒዝካ፣ ሕጂ ትኬት ምስ ቆረጽካ ብፍላይ ኢንተርናሽናል ተኮይኑ ኣብቲ ናይ ኤርፖርት ቅድሚ 3 ሰዓት ክትርከብ ኣለካ። ንኣብነት ሰዓት 4 ትብገስ ተኾንካ ሰዓት 1 ኣብቲ ኤርፖርት ክትርከብ ኣለካ ፎር ቸክ ኢን ማለት እዩ። እታ እንታይ የድልየካ? እቲ ፓስፖርትኻ፣ እቲ ኤር ቲኬትካ፣ ፍላይት እንታይ እዩ ዝበሃል? ፍላይት ናምበር ኣላታ፣ ቸክ ኢን ናምበር፣ ረሲዐ ኣለኹ። እታ ናምበር ኣላ፣ ሓንቲ ናምበር ኣብቲ ቸክ ኢን ትገብረላ ማለት እዩ። ሶ ንሳ ምስ እተኻ ቡኪንግ ናምበር፣ ያ ቡኪንግ ናምበርካ እሳ ምስ እተኻያ ብኡ ኢኻ ክሳይ ትገብር፣ ቸክ ኢን ትገብር ማለት እዩ። ሽዑ ቦርሳኻ እቲ 50 ፓውንድ ድሕሪ ኮይኑ ኢለኩም ክልተ ከምተን ዝበልኩም ማለት እዩ። ኖርማል እዮም ዘሕልፉኻ። That's it። ቅድሚ 3 ሰዓት ክትርከብ ኣለካ ፎር ኢንተርናሽናል ፍላይት። ያ እንደገና ነናቶም ቴሌፎን ኣለዎም። ሕጂ ንኣብነት ቺፖ ኤር እዚኣ ኣላቶም። በዚኣ እንድሕር ቡክ ጌርካ ኣብቲ ኤር ቲኬትካ ቴሌፎን ኣሎ፣ እንዳደወልካ ትሓቶም ኣለካ። ምክንያቱ ወላ ቡክ ጌርካ ሓደ ሓደ ግዜ ይቕየር እቲ ፍላይትካ። ይቕየር ጥራሕ ዘይኮነ ወላ ካንስል እውን ይገብርዎ እዮም። ናትካ ዘይኮነስ ወላ እታ ፍላይት ካንስል ትኸውን ወይ ዝኾነ ነገር ማለት እዩ። ሶ ብድሮ ድዩ ገለገለ ቸክ ትገብር፣ ንሂ እታ ፍላይት እዚኣ ከመይ ኣላ፣ ኣነ ከምዚ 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 ገለ ኢልካ ትረኽቦም ኣለካ ቀጻሊ ማለት እዩ። ወላ ናይ ገንዘብ እውን እንዳ ሓንሳብ ውስኹሉ እዮም። ገለ ብዙሕ ነገር ኣሎ። ኩሉ ግዜ ብቴሌፎን ቸክ ክትገብሮም ኣለካ ማለት እዩ። ሓደ ሓደ ግዜ ከዓ ኣብዚ ትሪኦ ዋጋ ምሽ ኢለኩም ኩሉ ምስ ኣእተኻ ሽዑ ሰርች ምስ በልካ ኩሉ ገንዘብካ ገለ ምስ ኣእተኻ እዚኣ ፍላይ እዚኣ ዝተታሒዛ እያ ኦሮማይ ከምዚኣ ወሲኻ 100 ዶላር ወሲኻ ይደልደኻ እውን ትብለካ እያ። ሶ እዚ መስል ሓፈሻዊ። ኣብ ቀጻሊ ከዓኒ ሞር ኢንፎርሜሽን ሒዘልኩም ክመጽእ እየ ወይ ከዓ ካልእ ናብ ካልእ ክንሓልፍ ኢና ማለት እዩ። ኩሉ መገሻን ገለን ተወዲእኻ ሲ እንታይ እሞ ናብ ካልእ ሓበሬታ ካብ ምሕላፍ ስለ ዝሓይሽ። ያ ቴንክ ዩ ጋይስ። ካልእ መዓልቲ የራኽበና። ዝኾነ ዝረሳዕክዎ እንተልዩ ወይ ዝኾነ ነገር ክምላእ ዘለዎ ኮመንት ጸሓፉለይ ወላ ዝኾነ መሰጅ ጸሓፉለይ ማለት እዩ። ያ ባይ።